ናትና ዝበለት፣ ናትና ዝበለት፣ ኩሉ ደኣ ካብ መዓዶ ዝልለ፣ ካብ መዓዶ ዝልለ። እዚ ባህልናስ ካብ መዓዶ ዝልለ፣ ካብ መዓዶ ዝልለ፣ ካብ ማዕደዎ ዝልለ፣ ካብ ርሑቕዎ ዝልለ፣ ካብ ማዕደዎ ዝልለ፣ ካብ ርሑቕዎ ዝልለ፣ ካብ ርሑቕዎ ዝልለ። ኣታ ረእያ እንዶ እዛ ፋራ። ካበይ እያ መጺኣ? ትሪኣ ዶ ኣለኻ ሽፎን ጌራ? በየን እያ ኸ ዘሊላ? ዋላ ካብ ዓድና ንውጻእ፣ ባህልና ኣይንጽላእ። እወይ ንጽላእ። ሓቅኺ ኢኺ እኳ፣ ኩሉ እንዳተቐየረ በይንና ክንብል ጋመ ደጎና። ኣነ ብወገነይ ጋመ ተቖኒነ ኣይምወጻኹን ኣብዛ። ብዘይ ባህሊ፣ ብዘይ ቋንቋ፣ ብዘይ ባህሊ የብልካን መለለይ። መን ኢለኸ ክጽዋዓካ? የብልካን። ኣየ ምዕባለ፣ ኣየ ምዕባለ። እዚስ ብርግጽ ጽላለ። እውይ፣ ኣቲ እዚ ኸ እንታይ እየ ገይረዮ? ከም ዘይከውን ምሽ ነጊረዮ። ተጋብዛ። ሕክያ ወስ ትብላ ቁም ነገር ንሷ እዛ። ሽዑ ትቕዝባ። ሃይ፣ መኪና ኣለኒ፣ ከምኡ ገዛ ኣለኒ እንተኢልካ፣ ብፍቕርኻ ተታሒዛ። ፈትየኪ ዶ ኣፍቂረኪ ክብል? እዝስ በሊ፣ መልክዕ የብሉ፣ ፋካ የብሉ፣ መርኣይ እኮ ዘይብሉ ብኹሉ። እውይ፣ ከብቲ ከይስብለክ በልያ፣ ወድን ሓላን ጸላእኩ። ተካል ግዜ፣ ሰበይቲ ተካል። ንፈልጣ ኢና እኮ እዛ ሽጣራ እዚኣ፣ በልየ እስከ ሓሊፋ እያ ግዜኣ። ግዜ፣ ደንቲ፣ ተበላታ፣ ታማዓሽ ሓወይ፣ ጉድረ ጉድ እንሀለ። እዚስ በል፣ ወዲ ድዩ ጓል በየን ክልለ? እንዳቆነንቲ? ገደደ! ኢላ እንተ ኾይንካ ትስንብድ። እንታይ ኮይኑ ይስንብድ? እቲ ቅድሚያንከ ክንደሃጥር? ኦ፣ ክነጥር እኮ ደልየ ክነጥር። ካብ መን? ካብ መን ዲኻ ዝበልካቶ? ማዕበልና እንዳበሉ እንታይ ዘየምፁ? ጓል ሃብታም፣ ጓል ድኻ እንዳበሉ የማርፁ። እዛ ገልም እንዳበይጠ። ብዘይ ቋንቋና፣ ብዘይ ባህልና ናበይ ንኸይድ ኣለና? ኣነ ዘሕዝነኒ ናይዞም መጻእቲ ወለዶ። ዋ፣ ኣንታ ጸጽቡቕ ንግደፈሎም። ኣንትን ኣዋልድ እስከ ከዘኻኽረክን እቲ ናይ ኣዴታትክን። እቲ ሽፎን፣ እቲ ጋሜ፣ ክትጻወታ ሃክቲ ፍትለ፣ ንሱ እንዲ ውቅብ ባህልኽን ካብ ማዕዶ ዝልለ።